እዚ ድምፂ ፖሊስ ኤርትራ እዩ። ሕጊ ንኽነግስ ኢድን ጓንትን ህዝብን ፖሊስን። ሰላም ንኽሰፍን ሕጊ ንኽነግስ ኢድን ጓንትን ህዝብን ፖሊስን። ድምፂ ፖሊስ ኤርትራ ብህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10:30 ቅድሚ ቀትሪ ዝቐርብ ኮይኑ፣ ሶሉስ ምሸት ሰዓት 8 ኣብ ሬድዮ ዛራ ዝድገም መደብ እዩ። ብሬድዮን ሳተላይትን መደባት ድምፂ ፖሊስ ኤርትራ ምክትታል እትርከቡ ክቡራትን ክቡራን ሰማዕትና ከመይ ትቕንዩ? መደብኩም መደብ ድምፂ ፖሊስ ኤርትራ ንሎሚ እውን ከም ወትሩ ዝተፈላለዩ መደባት ኣዋዲዳ ትፍልም ኣላ። ክሳብ ፍጻመ መደብና ክትከታተሉና ብምዕዳም መስመር ናብ ኣንባቢ ዜና ኸረክብ። ዕዙዝ ሰላምታና ተቐበሉ። ዝኸበርኩም ሰማዕቲ ድምፂ ፖሊስ ኤርትራ ከመይ ቀኒኹም? ርሑስ በዓል ቅዱስ ዮሃንስን ብርኩት ቀውዕን እናተመነኹ ንሎሚ ዝተዳለወ ዜናታት ፖሊስ ሒዘልኩም ቀሪበ ኣለኹ። ዜና ዘስማዓኩም ኤርምያስ ኣስፋ። ፈለማ ብርእስታት ወፍልን። ኣብ ስርቂ ካብ ገዛ ተዋፊሩ ዝጸንሐ ተታሒዙ። ጥፉእ ገንዘብ ናብ ፖሊስ ናይ ምርካብ ሰናይ ተግባር ብጽቡቕ ይቕጽል ኣሎ። ሞትን መሃሰይትን ዘሰዓቡ ሓደጋታት ኣጋጢሙ። ፖሊስ ፊሊፒንስ ብቕትለት ቻይናዊ በዓል ዋኒን ዝተጠርጠረ ሰብ ቀይዱ። ብፖሊስ ጋና ክድለ ዝጸንሐ ጥርጡር ኣብ ትሕቲ ቀይዲ ኣትዩ። ብገበን ቅትለት ዝሕተት እስራኤላዊ ድሕሪ 4 ዓመታት ተታሒዙ። እዚ ድምፂ ፖሊስ ኤርትራ እዩ። ዝርዝራት ዜና ይቕጽል። ኣብ ኣስመራ ኣብ ስርቂ ካብ ገዛ ተዋፊሩ ዝጸንሐ ጥርጡር ብምክትታል ፖሊስን ምትሕብባር ህዝብን ከም ተታሕዘ ቀዳማይ መደበር ፖሊስ ዞባ ማእከል ኣፍሊጡ። ሓላፊ መርመራ ገበንቲ መደበር ፖሊስ ሮሞዳን ጅምዕ ንልኡኽ ድምፂ ፖሊስ ከም ዝገለጾ፣ ብ26 ግንቦት ካብ ከባቢ እንዳ ካንዘን ምምሕዳር ማእከል ከተማ ገንዘብን ንብረትን ተሰሪቑና ዝብል ጥርዓን ምስ ቀረበሎም፣ ኣብ ቦታ ፍጻመ ብዝረኸብዎ ሰነድ ተሓጊዞም ንጥርጡር ብኣድራሽኡ ክረኽብዎ ከም ዝኸኣሉ ኣረዲኡ። በዚ መሰረት ድማ 41 ዓመት ዝዕድሚኡ ኣማኑኤል ሃይለ ገብረ ሚካኤል ኣብ ትሕቲ ቀይዲ ምስ ኣተወ፣ ብዝተኻየደ መስርሕ መርመራ ፈጻሚ ገበን ንሱ ምዃኑ ከም ዝተኣመነን፣ ካብ ከባቢታት ማይ ተመናይ፣ ዓዲ ሰጉዶን ማርካቶን ኣስመራ እውን ወርቂ፣ ናይ ወጻኢ ባጤራን ብርክት ዝበሉ ንብረትን ከም ዝሰረቐ ሓቢሩ። ፈጻሚ ገበን ኣብ ሰዓታት ቀትሪ ዋናታት መንበሪ ቤት ከም ዝወፈሩን ከም ዘየለዉን ኳሕኲሑ ንዘረጋገጾ ገዛውቲ ብተመሳሳሊ መፍትሕ ማዕጾ ብምኽፋትን ሊኬቶ ብምስባርን ክሰርቕ ከም ዝጸንሐ ዝሓበረ እቲ ሓላፊ፣ ብፍላይ ኣብ ከባቢ እንዳ ካንዘን ንዝርከብ መንበሪ ቤት ናይ ወጻኢ ባጤራ፣ ስታር ዝዓይነታ ሽጉጥ ምስ ሸሞንተ ጠያይት፣ ካሜራን ቪድዮን ሰሪቑ ተሰዊሩ ድሕሪ ምጽናሕ፣ ድሕሪ ሓደ ሰሙን ከም ተታሕዘን ኩሉ እቲ ዝሰረቖ ንብረት ኣብ ገዝኡ ከም ዝተረኸበን ሓቢሩ። ጥርጡር ኣርባዕተ ሕሉፍ ምዝጉብ ገበናት ዘለዎን ካብ ጌግኡ ዘየረም ዕሉል ገበነኛ ምዃኑን ክፍለጥ ከሎ፣ ናይ ወጻኢ ባጤራ ዘሽርፉሉን ዝሰረቖ ወርቂ ዝዕድጉሉን ዝነበሩ ኣስመላሽ ሃይለ ሚካኤል፣ ገነት ዓንደ ማርያም፣ ሉላ ዓንደ ማርያምን ንጉሰ ገብረ መድህንን እውን ተኸሲሶም ከም ዘለዉ እቲ ሓበሬታ ኣነጺሩ። በዚ ኣጋጣሚ ቀዳማይ መደበር ፖሊስ ህዝቢ ንዘጋጥምዎ ፍጻመታት ስርቂ ይኹኑ ካልኦት ገበናት ቦታ ፍጻመ ገበን ከይተነኸፈ ኣብ ግዜኡ ንፖሊስ ክሕብርን ንስርቂ ዝዕድም ሰንኮፍ ኣተሓሕዛ ከወግድን ኣዘኻኺሩ። ወዲቑ ዝተረኽበ ገንዘብ ናብ ሓምሻይ መደበር ፖሊስ ዞባ ማእከል ከም ዝተረከበ ካብቲ መደበር ፖሊስ ዝረኸብናዮ ሓበሬታ ኣመልኪቱ። በዚ መሰረት ደቂ 16ን 17ን ዓመት ዝኾኑ ኤቨን ዮናስ ተኽላይን ፊናስ ሙልጌታ ተሰማን ዝተባህሉ መንእሰያት ብ12 ሓምለ ኣብ ከባቢ ደንበ ሰምበል ኣስመራ ዝረኸብዎ 500 ናቕፋ፣ ወዲ 16 ዓመት ነባሪ ማዓስከር ደንደን ዝኾነ ዕቑባ ልደት እስቲፋኖስ ኣብ ከባቢ ባርፎልያ ዝረኸቦ 1000 ናቕፋ፣ ከምኡ እውን ወልደ ትንሳኤ ገብረ ጻድቕ ዝተባህለ ነባሪ ሰምበል ኣብ ከባቢ ድኳኑ ዝረኸባ ሲም ካርድ ዘይብላ ሞባይል ከም ዘረከቡ ተሓቢሩ። ዘኹርዕ ባህሊ ህዝቢ ኤርትራ ክዕቀብ ዘዘኻኽርን ንኣረከብቲ ልዑል ምስጋና ዘቕረበን ሓምሻይ መደበር ፖሊስ ዞባ ማእከል፣ ዛጊት ዋናታት ነቲ ገንዘብ ከም ዘይተረከብዎ ጠቒሱ፣ ጠፊኡና ዝብሉ ሰባት እንተለዉ ዘተኣማምን መርትዖ ሒዞም ናብቲ መደበር ፖሊስ ምስ ዝቐርቡ ክርከብዎ ከም ዝኽእሉ ኣፍሊጡ። ወዲቖም ዝተረኽቡ ገንዘብን ንብረትን ብፈጸምቲ ሰናይ ተግባር ናብ መደበራት ፖሊስ ክርከቡ ከም ዝጸንሑን ዝበዝሑ ዋናታቶም ከይተረከቦም ገደብ ግዜ ዘእከሉ ከኣ ንኣረከብቲ ክወሃቡ ከም ዝጸንሑን ጸብጻብ ፖሊስ ኤርትራ የመልክት። ኣብ ዞባታት ማእከል፣ ዓንሰባን ጋሽ ባርካን ሞትን ኣካላዊ ማህሰይትን ዘስዓቡ ሓደጋታት ተሽከርከርቲ ከም ዘጋጠሙ ካብ ዞባኡ ናብ ማእከላይ ቤት ጽሕፈት ፖሊስ ዝተላእኩ ጸብጻብ ፖሊስ ትራፊክ ሓቢሮም። በዚ መሰረት ወዲ 50 ዓመት ጣዕመ በየነ ሃይለ፣ ቁጽሪ ሰሌዳ ER 8 A 0664፣ ሚኒባስ መሪሑ እናተጓዓዘ ብብሽክለታ ይጓዓዙ ንዝነበሩ 78 ዓመት ንዝዕድሚኦም ነፍስሄር ቀሺ ኣብርሃ ወልደ ሩፋኤል ቃል ገጭዩ ናይ ሞት ጉድኣት ከም ዘስዓበሎምን ጠንቂ ሓደጋ ብዘይ ኣገባብ ምቕዳም ከም ዝነበረን እቲ ጸብጻብ ኣመልኪቱ። ብ22 ሓምለ እውን ጃዕፈር ሑመድ ኢብራሂም ዝተባህለ ቁጽሪ ሰሌዳ ER 1 A 2530 መሪሑ ካብ ተሰነይ ናብ ከረን እናተጓዓዘ ኣብ ኣለቡ ክበጽሕ ካብ መስመሩ ንጸጋም ብምውጻእ ምስ ቪንቶ ተጋጭዩ። ከም ሳዕቤኑ ምስኡ ተሳፊሮም ዝነበሩ ክልተ ሰባት ክሞቱ ከለዉ ካልኦት ሰለስተ ድማ ብኸቢድ ቆሲሎም። ጠንቂ ሓደጋ ከኣ ሓደገኛ ኣመራርሓ ምንባሩ ተሓቢሩ። ብዘይካዚ ተኸሳሲ ኣብርሃም ኣርኣያ ዕቕቡ ቁጽሪ ሰሌዳ ER 3 B 2329 ኪንግሎንግ ዝዓይነታ መኪና መሪሑ እናተጓዓዘ ንኣጋር ቀዳምነት ዝህብ መምርሒ ትራፊክ ብምጥሓስ ንወዲ 31 ዓመት ዓብደርሒም ሓምድ መሓመድ ገጭዩ ናይ ሞት ጉድኣት ኣውሪድሉ። ነዞም በብእዋኑ ሞትን ኣካላዊ ማህሰይትን ኣብ ንብረት ድማ ከበድቲ ክሳራታት ዘስዕቡ ዘለዉ ሓደጋታት ተሽከርከርቲ ንምግታእ መራሕቲ መካይን ጥዕና መካይኖም ፈቲሾም ቀዳምነት ንዝግብኦም ቀዳምነት ብምሃብ ኣስተውዒሎምን ተጠንቂቖምን ክመርሑ ከም ዝግባእ ፖሊስ ትራፊክ ሰለስቲኤን ዞባታት ኣተሓሳሲቦም። ቀጺልና ነቕርበልኩም ኣህጉራዊ ዜና ፖሊስ እዩ። ምሳና ክትጸንሑ ደጊመ ብምዕዳም ሰናይ ምክትታል። ፖሊስ ዞባ ባታንጋስ ፊሊፒንስ ዝሓለፈ ሰሙን ብጉዳይ ቅትለት ናይቲ ብ23 ነሓሰ 2022 ኣብ ከተማ ኢባን ብዝተኻየደሉ መጥቃዕቲ ፈኲስ ብረት ህይወቱ ዝሓለፈ ቻይናዊ በዓል ዋኒን ብዝተኣሳሰር ንሓደ መራሒ ጉጅለ ገበን ምዃኑ ዝገለጾ ሰብ ከም ዝቐየደ ሓቢሩ። ሓለቓ ፖሊስ ከተማ ኢባን ሜጀር ኤሚል መንዶዛ ብጉዳይ ቅትለት ናይቲ ወዲ 49 ዓመት ከም ዝኾነ ዝተሓበረ ወጻእተኛ ኣመልኪቱ ኣብ ዝሃቦ መግለጺ፣ እቲ በዓል ዋኒን ኢላዛር ሪኮ ብዝተባህለ ኣብታ ከተማን ከባቢኣን ናይ ዝንቀሳቐስ ጉጅለ ገበን መራሒ ከም ዝተቐትለ ገሊጹ። እቲ ሓለቓ ፖሊስ ወሲኹ፣ እቲ ገበን ድሕሪ ምፍጻሙ ጥርጡር ንምሓዝ ፖሊስ ምስ ዝተፈላለዩ መሻርኽቲ ኣካላት ኣብ ዝገበሮ ናይ ሃድን ወፍሪ፣ ጥርጡር ብመኪና ከምልጥ ከም ዝፈተነን ምስ ጉጅልኡ ብምዃን ኣንጻር ፖሊስ ዝቐንዐ ናይ ተኹሲ ምልውዋጥ ከም ዘካየደን ብምግላጽ፣ ፈኲስ ኣካላዊ መጉዳእቲ ወሪድዎ ኣብ ትሕቲ ሓለዋ ሕክምናዊ ምክትታል ይግበረሉ ምህላው ኣረዲኡ። ምስዚ ብተኣሳሰር፣ ኣዛዚ ፖሊስ ዞባ ባታንጋዝ ኮሎኔል ፔድሮ ሶሊባ፣ ጥርጡር ዝመርሖ ጉጅለ ኣብቲ ዞባ ካብ ቅድሚ 5 ዓመታት ሒዙ ገበናዊ ንጥፈታቱ ከሰላስል ከም ዝጸንሐ ብምግላጽ፣ ፖሊስ ጸጥታ እቲ ከባቢ ንምውሓስ ዝተፈላለዩ ስርሒታት ኣብ ምክያድ ተጸሚዱ ከም ዝጸንሐ ጠቒሱ። ኣብ ልዕሊ በዓልቲ ቤቱ ብዝፈጸሞ ኣሰቃቒ ገበን ክድለ ዝጸንሐ ጋናዊ መንእሰይ ኣብ ትሕቲ ቁጽጽር ከም ዝወዓለ ምክትል ኣዛዚ ፖሊስ ዞባ ኦፋኮር ሳሙኤል ኣንፎ ንማዕከናት ዜና እታ ሃገር ገሊጹ። እቲ 34 ዓመት ዝዕድሚኡ ጥርጡር ጭካነ ብዝመልኦ ኣገባብ ገጽ በዓልቲ ቤቱ ብኣሲድ ኣባላሹ ድሕሪ ምህዳሙ ንኣስታት ሓደ ዓመት ተሰዊሩ ከም ዝጸንሐ ድማ እቲ ምክትል ኣዛዚ ወሲኹ ሓቢሩ። ብመሰረት ሓበሬታ እቲ በዓል ስልጣን፣ ጥርጡር ነቲ ኣስካሕካሒ ገበን ዝፈጸመሉ ምኽንያት በዓልቲ ቤቱ ቃል ኪዳን ከውርደላ ተቕርበሉ ብዝነበረት ተደጋጋሚ ሕቶታት መልክዓ ንምድዋን ደይ መደይ ኢሉ ዝገበሮ ምዃኑ እዩ ዝፍለጥ። ጥርጡር ክተሓዝ ዝኸኣለ፣ ፖሊስ ካብ ህዝቢ ብዝረኸቦ ሓበሬታ ክከታተሎ ድሕሪ ምጽናሕ፣ ኣብ መፈተሺ ነቑጣ ደው ክብል ንዝተዋህቦ ትእዛዝ ጥሒሱ ክሃድም ኣብ ዝገበሮ ፈተነ፣ መኪንኡ ዳሕረዋይ ጎማ ብጥይት ተበሲዑ ደው ድሕሪ ምባላ እዩ። ናይ ግዜ ሕቶ እንተዘይኮይኑ፣ ገበነኛ ካብ ተሓታትነት ኮቶ ከም ዘየምልጥ ዝጠቐሰ ፖሊስ እቲ ዞባ፣ በዓልቲ ቤት ጥርጡር ብሰንክቲ ኣብ ገጻ ዝተኻዕወ ኣሲድ ናይ ዓይኒ ዑረት ከም ዘስዓበላ ኣረዲኡ። ናይ መወዳእታ ዜና ፖሊስ። ብቕትለት ሰለስተ ሰባት ዝጥርጠር እስራኤላዊ ጎላን ኣቪታ ገበን ፈጺሙ ናብ ሞሮኮ ድሕሪ ምህዳሙ፣ ዝሓለፈ ሰሙን ኣብ መዕርፎ ነፈርቲ በን ጎርዮን ክተሓዝ ከም ዝኸኣለ ተፈሊጡ። 51 ዓመት ዝዕድሚኡ ጥርጡር ኣቪታ ኣባል ናይቲ ብኣበርጌል ዝተባህለ ዕሉል ገበነኛ ዝምራሕ ጉጅለ ገበን ምዃኑ ዝጠቐሱ ጸብጻባት፣ ካብ 2015 ኣትሒዞም ፖሊስ ኣብ ምክትታሉ ከም ዝጸንሑ እቲ ሓበሬታ ወሲኹ ገሊጹ። ኣፈኛ ፖሊስ ብወገኑ ኣብ ዝሃቦ መግለጺ፣ ጥርጡር ኣብ ጥቅምቲ 2018 ዝተኸሰሰሉ ገበን ክሳብ ዝጻረ ካብ ገዝኡ ንኸይወጽእ ተሓይሩ እኳ እንተነበረ፣ ብሕክምና ኣመኽንዩ ድሕሪ ምውጽኡ ዳግማይ ናብ ገዝኡ ከም ዘይተመልሰ ሓቢሩ። ንሱ ወሲኹ፣ ጥርጡር በቲ ኣብ 2003 ኣብ ርእሰ ከተማ እታ ሃገር ተል ኣቪቭ ዝተፈጸመ ህይወት ሰለስተ ሰባት ዝወሰደ መጥቃዕቲ ቦምብ ከም ዝጥርጠር ድሕሪ ምግላጽ፣ ገበነኛ ኮይኑ ክርከብ ዝለዓለ ተኽእሎ ከም ዘሎን ብመሰረት ሕጊ እታ ሃገር ክሳብ 8 ዓመት ማእሰርቲ ክፍረድ ከም ዝኽእልን ገሊጹ። ብመሰረት ጸብጻባት፣ ሓላፊ ናይቲ ኣብ 2003 ዝተፈጸመ መጥቃዕቲ ቦምብ ዝኾነ 52 ዝዕድሚኡ ኣበርጌል ን30 ዓመት ክእሰር ከም ዝተፈርደ ይፍለጥ። ባርከ ዝኸበርኩም ዝኸበርክን ሰማዕቲ ድምጺ ፖሊስ ኤርትራ፣ ደጊመ ርሑስ ኣውደ ዓመት እንዳበልኩ፣ ምስ ተረፉ መደባት ድምጺ ፖሊስ እሓድገኩም። ብወገነይ ሰላም። እዚ ድምጺ ፖሊስ ኤርትራ እዩ። ክቡራትን ክቡራን ሰማዕትና፣ ቀጺሉ ዝቐርብ ኣብ መደብ ምክልኻል ገበን ክብርታት ዝብሕጉግ ነውርታት ከይስዕርር ኣብ ትሕቲ ዝብል ኣርእስቲ ዓወት ጠዓመ ዘዳለዎ ሙሴ ኪዳነ ከቕርቦ እዩ። ንከታተል። ማሕበራዊ መራኸቢታት ኢንተርነት ኣብ መላእ ዓለምና ንዝርከብ ህዝቢ ከም ተቐማጢ ናይ ሓንቲ ዓዲ ወይ ቁሸት ኣቀራሪብዎ እዩ። እቲ ምቅርራብ ከኣ ነቲ ምርሕሓቕ ትርጉም ከሊእዎ ይርከብ። ስለዚ ከም ርኽበት መበል 21 ክፍለ ዘመን ክረአ ከሎ ድንቂ ምዕባለ እዩ። ከመይሲ እቶም ብምህዞ ኣሌክሳንደር ግራሃም በል ዝኾነት ቴሌፎን ኣብ ክልተ ጫፋት ናይ ዓለምና ብምዃን ብማዕበል ድምጺ ተራኺቦም ሰላምታ ዝወሃሃቡን ዘዕልሉን ዝነበሩ ሰባት ሳላ ማሕበራዊ መራኸቢታት ብናይ ጽሑፍ መልእኽቲ ሓበሬታ ክለዋወጡን ብቪድዮ ገጽ ንገጽ እናተረኣኣዩ ከውግዑን ክኢሎም እዮም። ጥቕምን ኣገዳስነትን ማሕበራዊ መራኸቢታት ግን ኣብዚ ዝተጠቕሰ ጥራይ ዝድረት ኣይኮነን። ካብን ናብን ሃገርን ኣህጉርን ብቐጥታ ማለት ብኦንላይን ኣካዳሚያዊ ትምህርቲ ዝቕሰመሉ፣ ዓለማውን ዞባውን ተኮር ኣኼባታትን ዋዕላታትን ዝጋብኣሉ፣ ኣብ ኩሉ ዓውድታት ስነ ፍልጠትን ስነ ኪነትን መጽናዕትን ምርምርን ዝካየደሉ፣ ንግዳዊ ንጥፈታትን ባንካዊ ኣገልግሎታትን ዝሰላሰለሉ፣ ኩለንትናዊ ፍርያት ስነ ጥበብ ማለት ፊልምታት፣ ደርፍታት፣ ቪድዮ ጌማት ወዘተ ዝዝርግሓሉ ብምዃኑ ብግቡእ ንዝጥቀመሉ ሰብ ዝህቦ ረብሓ ኣዝዩ ልዑል እዩ። ከምዚ ኣቐዲሙ ዝተጠቕሰ፣ ማሕበራዊ መራኸቢታት ንረብሓኻ ብዘገልግል ኣገባብ እንተ ደኣ ተጠቒምካሉ፣ ፍልጠትካ ከተዕሙቕ፣ ኣድማስ ጠመተኻ ከተስፍሕ፣ ዓቕምኻ ከተብርኽ፣ ኮታ ንምዕባሌኻ ዝድርኹ ሓበሬታታት እትሰንቀሉ ዘይጽንቀቕ ምንጪ እዩ። ብኣንጻሩ ኸኣ፣ ሓድነት ዘላሕልሑ፣ ሕድሕድ ዘናቖቱ፣ ብሩህ መጻኢ ዘጸልምቱ፣ ተስፋ ዘቑርጹ፣ ርእሰ ተኣማንነት ዘጥፍኡ፣ ማእለያ ዘይብሎም ጽሑፋት ዝንበቡሉን ሰብኣዊ ክብሪ ዘዕንዉ ፖርኖግራፍያ ማለት ንወሲባዊ ንጥፈት ዘርእዩ ስእልታትን ፊልምታትን ዝቐርቡሉን ብምዃኑ ድማ፣ ሰብን ባህልን ዝቐትል መርዚ ዝሽየጠሉ መርበብ እዩ ክበሃል ይከኣል። ስለዚ፣ ኩሉ እቲ ኣብ ማሕበራዊ መራኸቢታት ዝቐርብ ትሕዝቶ ንረብሓ ዝዓለመ ንግዳዊ ንጥፈታት ብምዃኑ፣ ኣብ ኣጠቓቕምኡ ኣዝዩ ልዑል ጥንቃቐ ዘድልዮ እዩ። ጉዳይ ምጥንቃቕ ግን ንተጠቀምቲ ማሕበራዊ መራኸቢታት ጥራይ ዝምልከት ዘይኮነ፣ ብቐንዱ እተን ኣብ መሸጣ ፊልምታትን ደርፍታትን ውሽጢ ሃገርን ወጻእን ተዋፊረን ዝርከባ ትካላት ኤሌክትሮኒክስ ዝምልከት እዩ። ገለገለ ትካላት ኤሌክትሮኒክስ ሃገርና፣ ማዕረ ማዕረቲ ንሕብረተሰብ ዝምህርን ዘዘናግዕን ፍርያት ስነ ጥበብ፣ ንመንእሰያት ብፍላይ ንሕብረተሰብ ድማ ብሓፈሻ ዘበላሹ ጽዩፍ ቪድዮታት ኣብ ምእንጋድ ተጸሚደን ብምህላወን፣ ብጉዳይ ጾታዊ ዓመጽ ኣብ ሓምሻይ መደበር ፖሊስ ዝተቐየደ ተኸሳሲ መድሃኔ ገብረሂወት ተረጋጊጹ እዩ። ተኸሳሲ መድሃኔ ንፖሊስ ኣብ ዝሃቦ ቃል፣ ጠንቅን ድርኺትን ናይቲ ኣብ ልዕሊ ደቂ ኣንስትዮ ዝፈጸሞ ጾታዊ ዓመጽ፣ ካብ ትካላት መሸጣ ኤሌክትሮኒክስ ዓዲጉ ብቐጻሊ ዝዕዘቦ ዝነበረ ስእለ ጽዩፍ ቪድዮታት ወይ ፖርኖግራፍያ ምዃኑ እዩ ገሊጹ። ስእለ ጽዩፍ ቪድዮታት ምርኣይ ካብቲ ዕጸ ፋርስ ኣብ ልዕሊ ተጠቀምቱ ዘኸትሎ ዕንወት ተፈልዩ ዝረአ ኣይኮነን። ምኽንያቱ ክልቲኦም ናይ ምውላፍ ጠባይ ስለ ዘለዎም። በዚ መንጽር ክረአ ከሎ እምበኣር፣ መንእሰያትና ክሳብ ክንደይ ንሓደጋ ተቓሊዖም ከም ዘለዉ ንምግማት ኣይጸግምን። መንእሰያት እቶም ኣብ ምዕባለ ቁጠባ ይኹን ልኡላውነት ሃገር ኣብ ምውሓስ ወሳኒ ግደ ዘለዎም ክፋላት ሕብረተሰብና ምዃኖም ማንም ዝስሕቶ ኣይኮነን። ስለዚ ማዕረ ማዕረ ናይቲ ሃገር ንምህናጽ መንግስትን ህዝብን ዘካይድዎ ዘለዉ ጻዕርታት፣ ኣብ ትካላት መሸጣ ኤሌክትሮኒክስ ክሽየጥ ብዝውዕል ጽዩፍ ቪድዮታት ከንቱ ኮይኑ ከይተርፍ፣ ዝምልከቶም ኣካላት ኮለጌና መግትኢ ክገብሩሉ እዋኑ እዩ። ልዕሊ ኩሉ ግን እቶም ቀንዲ ዕላማ ናይ ዝተጠቕሰ ቪድዮታት መንእሰያት ስለ ዝኾኑ መጻኢኦም ከይኩለፍ፣ ነብሶም ጎዲኦም ስድራ ቤቶም ከየብክዩ ክጥንቀቑ ከም ዘለዎም ምዕዶ ዘድልዮ ኣይኮነን። መደበራት ፖሊስ፣ ምምሕዳራት፣ ማሕበራትን ማሕበረ ኮማትን ወዘተ ድማ ክብርታት ዘበሕጉግ ነውርታት ምእንቲ ከይስዕረር ኣብ ልዕሊ መንእሰያት ጎስጎሳተን ከሐይላ ይግባእ። ዓኾኻይ፣ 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 ቁራዕ ሓምሊ ውጻእ፣ ገዓት ጠስሚ እቶ። ዓኾኻይ፣ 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 ቁራዕ ሓምሊ ውጻእ፣ ገዓት ጠስሚ እቶ። መደብና ቀጻሊ ዘሎ ክቡራትን ክቡራን ሰማዕትና፣ ስዒቡ ዝቐርብ መደብ ኣብ ምትላል ምስ ዝተዋፈረ ጥርጥርቲ ግዳይን መርማርን ናይ ዝተኻየደ ቃለ መሕተት ኤርምያስ ኣስፍሃ ኣዳልይዎ ኣሎ። ንዝሰፍሐ ትሕዝትኡ ናብቲ መደብ ከብለኩም። መታለልቲ ሰናይ ድሌትን ግርህነትን ሰባት ኣጽኒዖምን መዝሚዞምን ዝተፈላለዩ ሜላታት እናተጠቕሙ ካብ ሰባት ገንዘብን ንብረትን ከም ዝወስዱ ሰነዳት መደበራት ፖሊስ ይሕብሩ እዮም። ኣብ ከምዚ ዝኣመሰለ ዘይሕጋዊ ተግባር ዝዋፈሩ ጥርጡራት ዝበዝሑ ብምክትታል ፖሊስን ምትሕብባር ህዝብን ተታሒዞም ግቡእ ፖሊሳዊ መርመራ ይካየደሎም እዩ። ይኹን እምበር ኣመል ምስ መግነዝ ከም ዝበሃል ገለገለ ሰባት ወላ እውን ግቡእ ፍርዶም ወዲኦም ካብ ኣገልግሎት ማእሰርትን ተሃድሶን ምስ ወጹ ካብ ሕሉፍ ጌግኦም ስለ ዘይመሃሩ ብተመሳሳሊ ገበናት ተኸሲሶም ኣብ ትሕቲ ቀይዲ ክኣትዉ እዮም ዝረኣዩ። ተጠርጣሪት ትርሓስ ኣስመላሽ ተስፋይ ነባሪት ዳዕሮ ጳውሎስ ኮይና ንእትፈልጦምን ዝተላለየቶምን ሰባት ግርህንኦም ብምምዝማዝ ገንዘብ ወሲዳ ትስወር ዝነበረት መታለሊት ኮይና ኣብ መወዳእትኡ ብምክትታል ፖሊስን ምትሕብባር ህዝብን ዝተታሕዘት እያ። ቀጺልና ምስ ጥርጥርቲ ክልተ ካብ ግዳያትን መርማሪ ገበንን ዘካየድናዮ ዝርርብ ነቕርበልኩም። ጥርጥርቲ ንኽንደይ ሰባት እያ ኣታሊላ? ዝተቐበለቶ ገንዘብ ክንደይ ይበጽሕ? ትጥቀመሉ ዝነበረት ሜላኸ እንታይ ይመስል? ነቲ ጉዳይ ዘጻረየ መርማሪ ሓምሻይ መደበር ፖሊስ ዞባ ማእከል ዮሴፍ ኪዳነ ማርያም ክገልጽ ከሎ፣ ኣመልካቲት ውዳሰ ፍስሃየ ገብረስላሴ ብዕለት 15 ወርሒ 3 2022 ሰዓት 9:30 ቅድሚ ቀትሪ ተኸሳሲት ትርሓስ ኣስመላሽ ተስፋይ ናብ መንበሪ ገዛይ ሰምበል ቦንዳ መጺኣ ሓንቲ መሓዛይ ናብ ወጻኢ ሃገር ክትከይድ ስለ ዝደለየት ንብረት ገዛ ኣርማድዮ፣ ክረዴንሳ፣ ሳሎን፣ በርሚል፣ ፍሪጅ፣ ዕትሮ ጋዝ፣ ሓጻቢት፣ ወርቂ 40 ግራም ስለ ዘለዋ ክትሸጦ እውን ስለ ዝደለየት ትገዝእ እንተኾንኪ ሃብ ገንዘብ ኢላ በብመዓልቱ 27,900 ናቕፋን ወሲዳትላ ተሰዊራ። ብመሰረት ጥርዓና ንተኸሳሲት ብምትሕብባር ህዝቢ ብዕለት 5 ወርሒ 8 2022 ኣብ ትሕቲ ቀይዲ ኣትያ። ኣብ ልዕሊ ተኸሳሲት ምርመራ ኣብ ዝገበርናሉ ነዚ ኣብ ላዕሊ ዝተጠቕሰ ከም ዝወዓለቶ ኣብ ርእሲ ምእማና ንኻልኦት 10 ኣመልከትቲ እውን ከምዚ ኣብ ላዕሊ ዝተጠቕሰ ተመሳሳሊ ንብረት ብሕሱር ዝሽየጥ ኣሎ ናይ ሓንቲ መሓዛይ፣ ከምኡ እውን ንሓንቲ ዜጋ ዕዮን ሰብኣዊ ድሕነትን ባንኮ ስለ ዝሃቡኒ ንዕኡ መምልኢ እውን ስለ ዝሰኣንኩ 4,000 ናቕፋ ሃብኒ ኢላ ከም ዝወሰደትላ፣ ንኻልኦት እውን ንሰብ ትካላት ማለት እዩ፣ ኩቦን መውፅኢ ስኢነ፣ እቲ ኣስቤዛ ኣውፅኤ ንዓኹም ክሸጠልኩም እየ ኢላ ከም ዝወሰደትሎም እዩ ትሕብር። ስጋብ ሕጂ ኣስቤዛ ከምፅኣልኩም እየ ኢላ 13,844 ናቕፋ ከም ዝወሰደት፣ ብጠቕላላ 45,744 ናቕፋ ጥረ ገንዘብ ከም ዝወሰደት ተበፂሑ ኣሎ። ምርመራ እውን ይቕፅል ኣሎ። ነዚ ኩሉ እቶም ግዳያት ኣብዚ ኩሉ ናይ ምትላል ተግባራት ክኣትዉ ከለዉ ኣሚኖም ዝገብርዎ ዝነበሩ ድዩ ወይስ እንታይ ኢላ ስለ ተእምኖም ነበረት እዩ? እንታይ እዩ ከም ዝበሃል እዚ ዝብኢ ስጋ ኣሎ ምስ በልዎስ ኣበይ ከይበለ ሃፍ በለ ከም ዝበሃል፣ እዞም ኣመልከትቲ ከዓኒ ብሕሱር ንብረት ዝሽየጥ ኣሎ ክትብሎም ከላሲ ኣበይ እዩ፣ ናይ መን እዩ፣ ምስታ ሸያጢት ኣራኸብና ከይበሉ ክንዲ ዝኣክል ገንዘብ ምሃቦም፣ ካልኦት እውን ናይ ኩቦን መውፅኢ ስኢነ ኣውፅኤ ንዓኹም ክሸጠልኩም እየ ክትብሎም ከላ እውን ተደናጊፆም ዲና ክንብሎም ዋላ ግርህና እዩ። ብውሕዱስ ነባሪት ናይቲ ከባቢ ምዃና፣ ኩቦን ኣለዋ ድዩ የብላን፣ ኣውፅኣቶ ድያ ኣየውፅኣቶን እዚ ከረጋግፁ ይግባእ ነይሩ። እዚ ፍጻመ እዚ ካብ መዓስ እያ ጀሚራቶ? ንምንታይ ኣብዚ ተግባራት እዚ ኣትያ? ብኸመይ ከ ክትሓዝ ክኢላ? ተኸሳሲት ኣብ ወርሒ 3 ናይዚ ዓመት እዚ እያ ስጋብ እዚ ዝተተሓዘተሉ ዕለት እያ ተታልል ጸኒሓ። ትጥቀመሉ ዝነበረት ሜላ ኸዓ እሳ ነፍሰ ጾር ስለ ዝኾነት እቲ ሕብረተሰብና እውን ከተደናግር ኣይትኽእልን እያ ዝብል ግምት ድዩ ወሲዱ ዋላ ደንጊጹ እዩ ነዚ ዝተጠቕሰ ገንዘብ ክህብዋ ክኢሎም። ንሳ ዋላ ኣንቲ ልዕሊ 45,000 ኣብ ልቆ መዓላ እያ ኣውዒላቶ። እዛ ተኸሳሲት ኮነ ኢላ እያ ነዚ ተግባር ትፍጽሞ ነይራ። ብጀካ እዛ ቀዳመይቲ ኣመልካቲት ውዳሰ ፍስሃየ ናብ መደበርና መጺኣ ዘመልከተት፣ ካልኦት ኣመልከትቲ ብመንገዲ ፖሊስ እዮም ተረኺቦም እምበር ሓበሬታ ዝሃቡ የለን፣ ኣየመልከቱን ነይሮም ማለት እዩ። ከምዚ ተወሲድኩም እዩ ምስ በልናዮም መጺኦም ምልክቶኦም ከቕርቡ ከለዉ፣ እወ፣ ክንድዚ ወሲዳትና ተሰዊራ፣ ኣስቤዛ ከምጻልኩም ኢላ ተሰዊራትና እዮም ድብሉ። ንገለ እውን ገለ ክፋል ትህቦም ነይራ እያ ማለት ሽኮር ገለ ካብቲ ኣስቤዛ ስለ ትብል ነበረት ሽኮር ካብቲ ሓደ ምጽኣ ናቲ ሓደ ትህብ ነይራ። መታለልቲ ንእከይ ተግባራት ስርሐ ኢሎም ዝፍጽምዎ እኳ እንተኾኑ፣ እቶም ግዳይ ዝኾኑ ሰባት ግና ሰኣን ንቕሓቶምን ትኩርነቶምን ብቐሊሉ ኣብ መጻወዲኦም ከም ዝእትውዎም እዩ መርማሪ ዘረድእ። እወ፣ እቲ ቃላት እሳ ትዛረበን ዘእምን ኮይኑ ማለት በቲ ናተን ብኮ መዝሚዛ ግርህነአን፣ ኣነ ስጋ ኪዳነ ምህረት ከምጻልክን እየ፣ ኣውፅኤ ንዓኽን ክህበክን እየ፣ ከም ነተን ካልኦት ከዓኒ ዕዮን ሰብኣዊ ድሕነትን ምስ መላእኽዎ ንብረት ሸይጠ ክህበክን እየ ኢላ እያ። እዛ ተኸሳሲት ቅድሚ ሕጂ እውን ብሕሉፍ ሪከርድ ብእምነት ምጉዳል ተኣሲራ ዝወፀት እያ። ከምቲ ዓንቶይ ዝሰማዕካዮ እውን ነታ ተኸሳሲት ንደቀይ ኢለ ከምኡ ኣትየ እያ ትብል እሞ፣ ብኸምኡ ድዩ ክኸውን ዘሎ ደቅኻ ንምዕባይ ወይ እውን ገንዘብ ድዩ ካልእ ነገራት ንምርካብ ሲ ልክዕ ከምኡ ድያ ክትገብር ነይርዋ? እወ፣ እዚ ትብሎ ዘላ ካብቲ ነገራት ንምህዳም ደኣ እምበር፣ ንሳ ንደቃ ተኾይኑ ሰሪሓ ደኣ ክትዕቢ እምበር፣ ከምዚ ገይራ ኣታሊላ ንሕብረተሰብ ክትብል ኣይግባእን እዩ ነይሩ። ሓጢኣት እዩ። ብገበን ከዓ፣ ኣብ ሕጊ ከዓ ገበን እዩ። ክልተ ካብተን ግዳያት ኣብ ልዕሊኣ እምነት ኣሕዲረን ዝደለየቶ ንኽትረክብ ገንዘብ ይህብኣ ከም ዝነበራን ተግባራታ ሓሶትን ምትላልን ምዃኑ ፖሊስ ምስ ተታሕዘት ከም ዝፈለጣን ይዛረባ። ብኸመይ እያ ተእምነን ነይራ? ጥርጣረኸ ነይርወን ዶ? ብሽም ኪዳነ ምሕረት ስለ ዝመሓለት፣ ጽቡቕ ጌርክናለይ፣ በሊዐ ሰትየ ከመይ ገይረ ምኽሕደክን ኢላትና። በቃ ተማእመኒት። ኣዴታተይ ኢኽን ኢላትና እንዲ፣ ኣዴታተይ ቀለብተይ፣ ንዓኽን እሞ ከመይ ገይረ ክሕደክን? ሰናይ ግብርኽንስ በየን እሞ ክምልሶ? ካብ ኣብኡ ድሓርር ተውጻእክዎ ዋላ ሓንቲ። እወ፣ ኣብ ኩቦን ኣውጺአ ከምጽኣልካ። ክንደይ ሂብክና? 1140። ብድሕሪኡ ደሃያ ጌርክን ዶ? ጠፊኣ ዶ? እንታይ ኢልክን ሽዑ? ዓጽያታ፣ ቴሌፎን ደዊልና ዓጽያታ። ምስ ዓጸወታ ግን ስቕ ኢልና። ኣለኹ፣ ጽባሕ ድሕሪ ጽባሕ ሪጋ በዚሕኒ እዩ እምበር ክመጽእ እየ ኢላ። ብድሕሪኡ ዓጽያታ። ኦ፣ እዚኣስ ናይ ምትላል እዩ። እዚ እንታይ ትብላ ንኸምኣ ዝኣመሰላ ንኻልእ ህዝብን ከምዚታት ከየጋጥሞ እንታይ ትብላ? ምሕረት ኣውርደላ ንዓኣ፣ ንዓና ኸኣ እንድሕር ሕጂ መለበሚ ይኾነና። ተደንግጽ ቃላት ወይ ንኸተደናግረካ ኢልካሲ ኣይትሓስቦን ኢኻ እምበር። ብሽም ኪዳነ ምሕረት፣ ብሽም ኣምላኽ እንዳመሓልኩ ንሰብ ከደናግር? ካብ ሰብ ዋላ ሓንቲ፣ ካብ እግዚኣብሄር ግን እቲ ማሕላ ቀሊል ኣይኮነን። ኣብታ እንዳ ኪዳነ ምህረት ንፋለጥ፣ ኣብኣ ብሓንሳብ እንዳዕለልና፣ ኣቑሑት እንዳሓጸብና፣ ኣብኣ ንተሓጋገዘ ነርና። ድሕሪኡ ንገዛና ምምጻእ ጀሚራ። ንገዛና ምምጻእ ምስ ጀመረት ድማ፣ ኣብታ ገዛና ድማ ከምዛ ዝብለኩም ዘለኹ ገራ ድማ የእሚናሃኒ። ኣብታ ገዛና ምስ መጸት፣ "እንታይ እዩ እዚ ንብረት ክድኣ ገዛ ክድኣ ንብረት ዘይብሉ?" ኢላሃኒ። ወይ ኣቲ ዝዓቕመይ ይኣኽለኒ ኣነስ ኢለያ። ከምዚን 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 ዝበሃል ኣሎ ሽየጥ፣ ሓፍተይ እያ ጓል ሓወቦይ፣ ንዓይ ገዲፋሃለይ ክትከይድ ስለ ዝደለየት፣ ኣነ ከኣኒ ማዕረ ንኹሉ ዝኸውን ገንዘብ ስለ ዘይብለይ፣ ኣነ ጊና ብዝዓቕሙ ክንድዚን ክንድዚን ኣሎ ሽየጥ፣ ንስኺ ውሰድዮ፣ ካብ ካሊእ ንዕዳጋ ሓራሽ ሸጦ። ምሕራይ በድንዕናይ ኢልና ከይድና፣ ኣብኣ ኣብታ ዕዳጋ ላኻ ምስ በጻሕና፣ እቲ ንብረት በልየ ናይ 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 እዚኣ፣ እዛ ገዛ እዚኣ የላን፣ ተዓጺኑ ሒዙ ካንሸሎ። ሕጂ ግን ኣብዚኣ እኒሀዋ ዘን ንብረት፣ ከምዚኣን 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 እየን ዘን ንብረት ኢላ፣ ኣብታ ዕዳጋ ንብረት ዘለዋ ዕዳጋ ናይ ሓራጅ ትሕት ኢልካ ምሽ ኣለዋ ናይ ዕዳጋ ለኻ፣ ኣብኣ እያ ኣርእያኒ እተን ንብረት። ናይ ካሊእ ካብቲ እንዳ ንብረት ዝሽየጥኦ ዓብዪ ድኳናት እያ ኣርእያኒ። ኣነ ኣሚነያ፣ ሓቂ እያ እምበኣር ኢለ። እዚአን ግና ሕጂ ወረቐት ተሳልጠላ፣ ኣብ እንዳ ኮርያ ኣላ ወረቐት ተሳልጥ። ደዊለላ፣ ኣነ ደኣ ኣይትረኽብንን ኢኺ ኢላሃኒ። መጀመርታ 5000፣ ብድሓር 10000፣ ብድሓር ከኣኒ 3900። እቲ ንብረትኪ ከይሓዝኪ ኢኺ ትብያ ኔርኪ፣ እንታይ እዩ ማዕረ ከምኡ እምነት ገይርኪ? እታ ታሴራን ነባርነታን ቁጽሪ ቴሌፎንን ስለ ዝሃብሀኒ፣ ኣነ ኸኣ ብሓንሳብ ኣብ ቅድሚ እግዚኣብሄር ስለ ንውዕል ዘለና፣ ኣብ ቅድሚ ኪዳነ ምህረት እሞ እንዳመሓለት እንዳጠሓለትስ ትኽሕደኒ ይበልኩዋን ኣነ። ናብ ከምኡ ስርቅን ካሊእን ኣይሓሰብኩሉን። ኣነ ከኣኒ ኣብ ዓዲ እየ ዝነብር፣ ካብታ በረኻ ንገዛይ፣ ክገዛይ ከኣ ንበረኻ እምበር ከምኡ ገርካ ምትላል ኣይፈልጥን እየ ነረ። ቆልዑተይ ክብል ኣብ ከምኡ ኣትየ እያ ትብል። ስለዚ ንስኺ እውን ተታሊልኪ ገንዘብኪ ወሲዳቶ ኣላ፣ ክሲ ጥርዓን ኣቕሪብኪ ኣለኺ። ግቡእ ድዩ ዝገበረቶ? ኣነ ካብዛ ናሃተይ ተበጊሰ ብዝኾነ ፌርማን ዋሕስ ከኣኒ ዓብይን ፈላጥን ዘይብሉ ከይህብ እየ ዝብል። ዋላ ተዓሪፋ ትኹን፣ ዋላ 50 ሳንቲም ትኹን ብዘይ ፌርማ ወረቐት ከይህብን ይላቦ። ግቡእ ኣይኮነን። ንሓኳ በጃኻ እባ ለቅሓኒ፣ ወይ ከኣ በጃኻ እባ መዓልቲ ኣውዕለኒ፣ ኣመሓልፈኒ ክትብሎ እዩ ዘለካ እምበሪ፣ ግቡእ ኣይኮነን ከምኡ ገርካ ውላድካ ከተዕቢ እውን። ጥርጥርቲ ቆልዑ ከተዕቢ ከም ዝተሸገረት፣ መፍትሒ ጸገማታ ገንዘብ የድልያ ስለ ዝነበረ ድማ፣ ነዚ ናይ ምትላል ተግባር ንኽትፍጽም ከም ዝተደረኸት እያ ትገልጽ። ባዕለይ እየ ተንኮለት ክበል። ኣስቤዛ ኣምፅእልኩም እየ ኢሉኒ። ንሱ ኣብ ንብረትስ መብዛሕትኡ እዚ ኣስቤዛ የውፅእ ኣውፅእ ይህበኩም ገለ ዝብሉ። ናይ ኩቦን ትብልዮም ነይርኪ፣ ንብረት ናይ ገዛ ዝሽየጥ ኣሎ። ብኸመይ ይኣምኑኺ ነይሮም እቶም ሰባት? ካብ ክንደይ ክሳብ ክንደይ ከህቡኺ ነይሮም ገንዘብ? እዛ ሓንቲ እያ 20000 ሂባኒ እምበር፣ 25፣ ካልእ 300፣ 400 እየን ንባ፣ 600። ንገለ ምስ ዝህቦም እየ፣ ኣስቤዛ ግባት ይህቦም እየ። ንገለ ሂበኒ እምበር፣ ሕጂ ግን እዚኣ ናይ መዲያም ምስ ኣጋጠመትኒ ግን ኣብ ዳዕሮ ቅርቦስ መሓሪ ይህቦ ነይረ ኣስቤዛ፣ ዝበዝሐ ግን ስለ ዘይሃብኩ ኣነ ኸዓ ነጊረዮ ንመርማሪ ከምዚ ከምዚ ገይረ ኢለ። እቶም ተታልልዮም ዝነበርኪ ሰባት ግን ኣይትፈልጥዮምን ኢኺ ነይርኪ ዝበዝሑ። ሃንደበት ረኺብኪ ዲኺ ትእምንዮም ነይርኪ? ከመይ ነይሩ? እቶም ትረኽብዮም ዝነበርኪ ሰባት እንታይ ይብላኺ ሽዑ? እዚኦም ሰለስተ ደቂ ኣንስትዮ ኣይፈልጦምን እየ። ኣስቤዛ ከምፀልኪ ቢለዮም 600 ወሲደሎም። ሕራይ ኣምፅልና ኢሎም 300 ሂቡኒ። ንምንታይ ኣብ ከምኡ ተግባራት ኣእቲኺ? እቶም ቆልዑት ክብል በቃ። ስለዚ ብዙሕ ስለ ዝወለድኩ ደቀይ ከይጠምዩኒ ኢለ በቃ ከምኡ ገይረ። እሞ ደቅኻ ከይጠሚኻ ሓጢኣት ኣእቲኻ ድዩ ብስራሕ ብኻልእ ክትረኽቦ ኣይሓይሽን እቲ ገንዘብ? እዎ፣ ብስራሕ እዩ ጽቡቕ ነይሩ፣ ግን ሕማቕ መዓልቲ ውዒለ። ኣብ መወዳእታ፣ ኣመና ገርሂ ምዃን ግዳይ መታለልቲ ስለ ዝገብር፣ ሰባት ክፍጽምዎ ወይ እውን ክሳለጠሎም ንዝደልይዎ ጉዳያት ወይ ዋኒናት ኣስተውዒሎምን ሕጋዊ መገዲ ተኸቲሎምን ክፍጽምዎ እናዘኻኸርና መደብና ንዛዝም። ሰላም። ክቡራትን ክቡራን ተኸታተልቲ መደብና፣ ንሎሚ ዝበልናዮም መደባት እዞም ክትከታተልዎም ዝጸናሕኩም እዮም ነይሮም። ኣብ ዝመጽእ ሰሙን ብኻልእ ትሕዝቶ ክሳብ ንራኸብ ደሓን ቀንዩ እናበልና፣ ምሳኹም ዝጸናሕና ኣዳለውትን ኣቕረብትን ካፒቴን ብርሃነ ዘካርያስ፣ ኤርምያስ ኣስፍሃ፣ ኣቤል ኣብርሃም፣ ሙሴ ኪዳነ፣ ሽሻይ ተመልሶ፣ ብወገን ምውሃድን ቴክኒክን ተስፊት ገብረሚካኤልን ዓወት ጣዕምን ኢና። ሰላም። ዋሕስ ሃገር ህዝቢ ተቐኒቱ፣ ንኽብሪ ናይ ፖሊስ፣ ህላዌ ናይ ፖሊስ፣ ንድሕነት ናይ ፖሊስ፣ ፖሊስ፣ ፖሊስ። ንኽብሪ ናይ ፖሊስ፣ ህላዌ ናይ ፖሊስ፣ ንድሕነት ናይ ፖሊስ፣ ፖሊስ፣ ፖሊስ።